ሰላማት ሰላማት ክቡራት ኣሕዋተይ፣ ከመይ ሓዲርኩም? ኩሉ ሰላም ድዩ? ብጣዕሚ ጽቡቕ። መጺአኩም ሎማዓንቲ ናትኩም ሓውኩም ኣብርሃም፣ ውላድ ዲያስፖራ፣ ፈልጡኒ ካብ ጀርመን፣ ክዛረበኩም ብዛዕባ ዝተፈላለየ ኣርእስቲ። ግን ከም ኩሉ ግዜ ኣብቲ ጉዳይ ናይ ሃገርና እዩ፣ ናይ ኤርትራ፣ ከዓ ምስ ጎረቤትና ኢትዮጵያ ብሓፈሻ። ሕጂ ከዓ ኣብ ዝካየድ ዘሎ ጸገማታ ምስ ዶክተር ኣብይ ኢሳያስ፣ ምስቶም ኣሕዋትና ክቡራት ጎረቤትና ተጋሩ። ስለዚ ጽን ኢልኩም ስምዑኒ፣ ዳሕራይ ከዓ ናትኩም መግለጺ ሃቡኒ ተደሊኹም ማለት እዩ። ከምቲ ኣነ ንሪኦ ዘለኹ፣ እቲ ህዝቢ ኤርትራ ኣብቲ ጉዳይ ናይ ኤርትራ ውሽጢ ዘሎ ፖለቲካል ኣካይዳ ብዙሕ ሓይሊ ወይስ ካብ ወላ ሓንቲ ሓይሊ የብሉን። ካብዚኦም ንሕና ደንበ ፍትሒ ኢልና ዛረቡ ሰባት፣ ኣብዚ ኩሉ ሪኦ ዘለኹም ሚድያታት ተዘርጊሖም ዝሰርሑ ዘለዉ ውድባት ተኾይኖም ወይ ሚድያ ተኾይኑ ወይ ውልቀ ሰባት ተኾይኖም፣ ኩሎም ብሓፈሻ ምሳይ ንነብሰይ ከማን ክቆጽራ ክእል ምስኦም፣ ወላ ሓደ የለን ኣብ ውሽጢ ሃገር ኤርትራ ፖለቲካ ገብር ዘሎ ወይ ኦፖዚሽናል ፖለቲካ ገብር ዘሎ የለን። ኩሉ እቲ ናትና ፖለቲካል ሓይሊ፣ ናትና ፖለቲካል ፎርስ ኣብ ደገ እዩ ዘሎ፣ ኣብ ስደት። ሕጂ ኣብዚ ደገ ተሪእሃዮም፣ እቶም መብዛሕትኦም ሓይልታት ነንሒዶም ጽቡቕ ርክብ የብሎምን። እስካብ ሃማን ኣንጻር ነንሒዶም እዮም ትኩሱ። መን ምስ መን ዕርግሪ ዘለዎ ክነግረኩም የድልየንን እዩ፣ ባዕልኹም ጽቡቕ ጌርኩም ስለ ዝፈልጥዎ። ኣነ እንታይ የብለኩም ደልየ ዘለኹ ጥራሕ፣ ንሕና ናይ ብሓቂ ሕግን ፍትሕን ደሊ ተኾይና፣ ከምቲ ኣነ ደልዮ ዘለኹ፣ ሕጂ ኣነ ኣብርሃም ሕግን ፍትሕን እየ ደሊ ዘለኹ ኣብ ኤርትራ። ኣነ ተነብሰይ ኣብ ዝባን መንኩም ኮፍ ክብላ ደልየ ዘለኹ። ኣነ ክመርሕ የደልን፣ ነቲ ሃገር ክመርሖ የደልን። ኣነ ጥራሕ ኣብቲ ናተይ ሃገረይ ሕግን ፍትሕን ዴሞክራሲ እየ ደሊ ዘለኹ። ከምቲ ኣነ ኣብ ጀርመን ተማሃርኩዎ፣ ኣነ ኣብዚ ተወሊደ ዓብየ፣ ሕግን ፍትሕን ኩሉ ግዜ ኣብዚ ነይሩ። ዝተፈላለዩ ውድባት ኣለዋ። ተደልየ ሕጂ ኣነ ጽባሕ ንግሆ ኣብዚ ውድብ ክፈጥር ክእል እየ። ክንድዚ እዚ ሰብ ከድልየኒ ሽዑ ክምዝግባ ክእል እየ። ንዓ መዝጊበ ናብቲ ታሽሙ ፓርላመንት ከይደ ወይ ናብቲ ራትሃውስ በሃል ኣብዚ ኣሎ ተመዝጊበ ኣብኡ ክወዳደር ክእል እየ፣ ኣብቲ ናተይ ቦታ ማለት፣ እቲ ናተይ ከተማ። ሽዑ ከምኡ ኢለ ተዓብያ ተዓብያ ናብ ካልእ ከተማታት ክዝርጋሕ ክእል እየ፣ ኤክስፓንድ ክገብር ክእል እየ እቲ ናተይ ውድብ። ሕጂ ግን ኣብቲ ጉዳይ ናይ ኤርትራ ከምቲ ኣነ ገለጽክዎ ከምኡ ውድብ ክፈጥር ኣይክእልን ኢና። ኣለዉ ሓደ ሓደ ህግደፍ ምስኦም ተዛሪበ ነይረ፣ ከምኡ ኢሎምኒ ንዓይ፣ ንስኻ ብዓይንኻ ስለ ዘይረኣኻዮ ናይ ግድን ኣብ ጌጋ መገዲ ኣለኻ፣ ነዚኦም ደለይቲ ፍትሒ ክኣምኖም የብልካን፣ ኣብ ኤርትራ ከማን ከይድካ ውድብ ክፈጥር ክልሃ። ግን ኣነ ደለይቲ ፍትሒ ይንኩን ጥራሕ ኣምኖም ዘለኹ። መዓት ቤተሰብ ኣለኒ ንባዕለይ ካብ ኤርትራ ናብ ደገ ዝወፁ፣ ቆፂርካ ዘይውድኡ፣ ናተይ ስድራ ዓብዪ እዮም ኣብ ኤርትራ፣ ብዙሓት ኢና። ስለዚ እዞም መንእሰይ ወፂኦም ዘለዉ፣ ምሳይ ኣብ ዘለዉ ደቂ ሓወቦታተይ፣ ደቂ ኣሞይ፣ ደቂ ሓትነይ፣ ፋሕ ኢሎም ናብዚ መፂኦም ዘለዉ፣ ሃማን ምሳይ ኣብ ጀርመን ዘለዉ፣ ባዕሎም ንባዕሎም ብዙሕ እዮም ገሊፆምለይ በቲ ኩነታት ናይ ኤርትራ። እሶም ሃ ደመይ ስለ ዝኾኑ፣ ዓፅመይ ስለ ዝኾኑ ኣምኖም እዮም። እዚኣ ነቶም ህግደፍ ማለተይ እዩ። ሕጂ እዚ እቲ ናተይ ጸገም፣ እቲ ኣነ ደልዮ ዘለኹ እቲ ፍትሒ ንዓይ እንታይ ማለት፣ ዴሞክራሲ ኣብ ሃገረይ ክህሉ፣ ውድብ ክፈጥር ክእል፣ ዝተፈላለየ ሚድያ ክህሉ፣ እቲ ሰብ ከም ድላዩ ይንቀሳቐስ ክእል፣ ተደልየ ናብዚ ከተማ ኸይድ፣ ተደልየ ናብዚ ከተማ ኸይድ፣ ከም ድላየ ክዛረብ ክእል፣ በቲ ጌጋታት ዘሎ ኣብቲ ሃገረይ ማለት እዩ። ክፈርሕ ዘይብለይ፣ ምስ መን ዛረብ ክፈርሓሉ ዘይብለይ፣ ከምኡ ዓይነት ኣካይዳ እየ ኣነ ክፈጥር ደልየ ዘለኹ ኣብ ኤርትራ። ሕጂ እዚኦም መብዛሕትኦም ሪእኩም ዘለኹ ኣብ ደለይቲ ፍትሒ ዘለኹም፣ ደላይ ፍትሒ ግን ከምኡ ዓይነት ስራሕ ክሰርሑ ኣይደልን፣ እንድዒ እንታይ እዮም ንሶም ደልዩ ዘለዉ። እዚ እቲ ጸገም ኮይኑና ዘሎ፣ ናብ ቅድሚት መጽእ ንሕና የለናን። እንታይ እቲ መብዛሕትኡ ሰብ ጥራሕ ሓዊ ይእቱ ኣሎ ናብቲ ደንበ ፍትሒ ወይ ብጸርፍታት ገይሩ ንካልኦት ክዋርድ ፍትን ኣሎ። ሕጂ ኣነ ኣብዚ ጉዳይ ምሳኹም ከምኡ ኢለ ክሰርሕ ኣይክእልን እየ። እቲ መብዛሕትኡ መንእሰይ ምሳኹም ክሰርሕ ኣይክእልን እዩ። እዚ ንዓኹም ርዳእኩም ዘየሎ። ንስኹም ምስቶም ናትኩም ዕሩኽትኹም ናይ ቀደም ምስኦም ብሓንሳብ ትሰርሑ ዘለኹም። ሕጂ ብፍላይ ካብ ሓደ ኣውራጃ ተኾይንኩም ተኣኪብኩም ሓንቲ ውድብ ፈጢርኩም ተጠርኒፍኩም ኣብኡ ብሓንሳብ ቃሳቐስ ኣለኹም። እቲኦም ካብ ሓደ ከተማ ዝመፁ ዓባይ ተኾይና ብሓንሳብ ሰርሑ ውሽጢ ውሽጢ። ዘይካ ናይ ቆልዑት ነገር እዩ። ከምኡ ኢልካ ለውጢ የምፅእ ክእል ናብ ሃገር ተራእዩ ይፈልጥን እዩ። ንሕና እታ ምልእቲ ሃገርና ክምዕብላ ደሊና ዘለና። ሽዑ እታ ምልእቲ ሃገር ብሓንሳብ ክሰርሕ ኣለዋ። ደላይ ፍትሒ ማለት ደላይ ፍትሒ እንታይ ኢና ንደሊ? ሕግን ፍትሕን። ኩሉ ሰብ ሕግን ፍትሕን ደሊ። ብትሕቲ እዚ ሕጊ ማለት ወይ ብትሕቲ እዚ ዕላማ እዩ ዝሰርሕ። ሕግን ፍትሕን ምምፃእ። እቲ ሕግን ፍትሕን ማዕረ ንኩላትና እዩ። ሽዑ እቲ ሕግን ፍትሕን ምስ ተፈጠረ ኩላሃትክን ክመፅእ ክእልህን፣ ኩላሃትኩም ክመፅእ ክእልኹም። ምስቲ ናትኩም ውድብ ወይ ባዕልኹም ውልቀ ሰብ ኮይንኩም ቀርብ ክእልኹም ናብ ህዝቢ። እቲ ናትኩም ሓሳባት ክገልፅ ክእልኹም ፀገም የብሉን። ሽዑ ኣብኡ መፂኹም ምስ ገለፅኩም ኣብቲ ፓርላመንት፣ እቲ ሰብ ባዕሉ ክውዝን እዩ፣ ክመርጽ እዩ፣ ምርጫ ኣሎ። እዚ እቲ ጸገም፣ ምርጫ ስለ ዘይፈልጥዎ ኤርትራውያን ኣሕዋተይ፣ እዚ እቲ ጸገምኩም። ኣብ ምርጫ ጸገም የለን። ተደልዮም ኣጋዝያን ክመጽእ ክእል እዮም፣ ተደልዮም ፒዩር ኣስላም ውድብ ክመጽእ ክእል እዮም፣ ተደልዮም ናይ ኣውረጃ ውድብ ክመጽእ ክእል እዮም። ድላይኩም ውድብ ፈጢርኩም ክመጽእ ከለኹም ሽዑ እቲ ህዝቢ ክውዝን እንታይ የዋጽኦ ነቲ ህዝቢ። ተረዲእኩም? እዚ ዴሞክራሲ፣ እዚ ሕግን ፍትሕን እዩ። ስለዚ ንዑ ንስራሕ፣ ንዑ ንቃለስ ብሓንሳብ ኮይንና ነዚ ፓርላመንት ንፍጠር ኣብ ኤርትራ። እዚ ናተይ ቀንዲ መግለጺ ንዓኹም ኩላትኩም ሪኦኩም ዘለኹ ደንበ ተቃውሞ። ኣነ ኣብ ስደት ተወሊደ፣ ከም ኩሉ ግዜ ይብለኩም፣ ኣብ ስደት ተወሊደ፣ ኤርትራ መጺሐ ኣይፈልጥን እየ። ናተይ ውልቂ ሓሳባት ኣለኒ፣ ቤተሰብ ኣለዉ፣ ብዙሓት ክሪኦም ደልየ ዘለዎ። መጀመርታ ምስ ዓበይቲ እያ ትጅምር። ከም ተበልኩም ብዙሓት መንእሰይ ኣለዉ ኣብዚ ፋሕ ኢሎም ዘለዉ፣ ግን ናብኦም ናብ ኩሎም ብዙሕ ርክብ የብለይን። እሶም ሕጂ ዳ ኣብቲ ናይ ዲያስፖራ ኣካይዳ እዮም ኣትዮም ዘለዉ። ኣነ ክተንፍዕ፣ ኣነ ክተብዕ፣ ኣነ ማኪና ገዝእ፣ ኣነ ገዛ ክሰርሕ፣ ከምኡ ኢሎም ኣብ ገለ ጠፊኦም ኣለዉ። ጸገም የብሉን። ዳሕራይ ሃማ ሸተት ኢሎም ምስ ወድኡ፣ ከምቲ ኣነ ብዙሕ ግዜ ጸረፍኩ ኣብዚ ናይ ጸዓዱ ሃገራት፣ ብቁማርን መስተን ብዙሕ ነገራት ኣብዚ ክትጸድፍ ክልሃ፣ ክዕንቀፍ ክልሃ፣ ከምኡ ምስ ተዓንቀፉ ኸዓ ናብቲ ቅኑዕ መገዲ ኸዓ ክምለስ እዮም ወይ ክርድኦም እዩ ሕውነት እንታይ እዩ። ደጊሞም ኸዓ ንዓይ ቀርቡን ክመጹ እዮም። ኣለዉ ኸዓ ንፉዓት ናይ ግድን፣ ግን እቲ ክርዳእኩም። እዚ እቶም ዓበይቲ ሓቦታተይ፣ ሓተነይ፣ ኣባሓጎይ ኣለዉ ኣብ ኤርትራ፣ ንዖም ክረኽቦም ደልየ ኣለኹ። ስለዚ ኣነ ክጽዕር ኣለኹ፣ ኩሉ ግዜ ኸዓ እቲ መገደይ ክቅጽሎ እየ። ኣነ ሕብረታ ክህበኩም ኣለኹ ከም ውላድ ዲያስፖራ። ወይ ሰጥ ኢልኩም ኣብቲ ጉዳይ ናይ ሃገርና ተጠርኒፍኩም ቅኑዕ መገዲ ስርሑ። ናይ ኣምላኽ ስራሕ ስርሑ። ሕግታት ናይ ሙሴ ኩሉ ተጻሒፉ ኣሎ። ተረዲእኩም? ብዙሕ ዕርግር የድልየናን። ክጸርፍ የብልካን፣ ክሰርቕ የብልካን፣ ክሓሱ የብልካን። ኣቦኻን ኣዴኻን ክብሪ ክህቦም ኣለካ። ኩሉ ተጻሒፉ ኣሎ ኦልሬዲ ኣብ መጽሓፍ ቅዱስ ተኾይኑ ወይ ኣብ ቁርኣን ተኾይኑ፣ እቶም ኤርትራውያን ኣስላም ኣሕዋተይ። ስለዚ እንታይ ጽቡቕ ሕማቕ ስለ ኢና ፈልጦ፣ ጠባይ ግበሩ። ደላይ ፍትሒ ጠባይ ግበሩ። እዞም ህግደፍ ኸዓ ጠባይ ግበሩ። ስማ፣ ናትኩም ኣካይዳ ስለ ፍሉጥ ዝኾነ፣ ናትኩም ረብሓ፣ ውልቂ ረብሓ፣ ናትኩም ገዛውትኹም ኢልኩም ድግፉ ስለ ዘለኹም፣ ያ፣ ኣብዚ ሕጂ ግዜ ረእይዎ እንታይ ገብር ኣሎ ኢሳያስ። ምስ ኢትዮጵያ ህንደይ ፈወስኮስ ገብር ኣሎ። ነታ ሃገር ዳርጋ ሸይጥዋ እዩ። ናይ ብሓቂ ሃገራውያን ተኮይንኩም፣ ሽዑ ንኢሳያስ ክትድግፍዎ ኣይክእልን ኢኹም። ሕጂ እታ ግዜ መጽያ ምሳና ናባና ክመጹ። ግን እስኹም ናትኩም ፍሉጥ እዩ። ምንነትኩም ሃማ ናትኩም ኣነ 100 ፐርሰንት ክፈልጦ ኣይክእልን እየ። ከምቲ በለኩም ኩሉ ዘይብለኩም ተረፍ መረፍ ናይ ደርጊ ክኸውን ኣለኩም ንስኹም። ተረዲእኩም? ሕጂ ኣብቲ ደላይ ፍትሒ ከማኹም ዓይነት ሰባት ኣለዉ ምሳና፣ ንዓይ ዝርድኡ ነገር እዩ። ንስኹም ንባዕልኹም ኣብኡ እቲኹሞም ኣለኹም። ኩላትኩም ደለይቲ ፍትሒ ሰጥ በሉ፣ ስርዓት ግበሩ፣ ጠባይ ግበሩ። ተረዲእኩም? ሕጂ ጠባይ ጌርኩም ነታ ሕግን ፍትሕን ንቃለስ። ክዕወት ኢና፣ ክስዕር ኢና። እዚኣ ናተይ መግለጺ። ኣብርሃም ሓውኩም ካብ ጀርመን። ሰላም ሰንበት።